ساعة شعات أقيلو زينهم السنة أونان في المالنا زخوركم تعذبتنا غم يمسيهم نلوم ربع 26 حاسس استدلوا زينات وشت مصان حزلكم قريبة زلوا في المنظومة نمكتالكم بخبرنا عدمكو بقندر استزينا في اللام بقعة تمرتي كبن مبال بزل على خمس سراح منيستر تمرتي دكتور حليمة محمد قليسة محضر زواج شوارك أمباسادر محمود علي حوري مس نبر ترب داب تجوار مدوات لمعزتيهم نبر تختم بارنتو شفان هاب تجرب كتوم أمم كبابي أمم مسسان ناي مجرب مدوات يكايد اللو إيران عمان أب قداي بمت أبو هرمز زكاة من قصاص نقداوين مرخب كم ترداد أقليتان تشاينا هندن أب قداي ذكر آخرين دوب مبل عسران حموشان زوريا فلو يركبها كايدان عطو قجل حيلتات ديمقراسياويت سوريا عطقو بمورادنا بسيفيلاوي هو تتنبيرون زرزر زينا بقعت تمرتكب نمبال بزل على خمس سراح منيستر تمرتي بس مراب استخير جمجان شنافر زباطات قليصة وكيل إيرنا يوناتان يعبيو زدالو زينا وتحستولو فرتنا عندهم كتارويا بقعت أقولقلوت تمرتي كم نمبالن معورين زرقحو أن مرقاقاتن زكاية سعري بزل على خمس دفالو منيستر تمرتي دكتور حليمة محمد بعسران 26 نحاسة أبستخايدة قمقام تكبار مدبات أنا فرزوباتات أب عامة تمرتي 2025 قليتام أبتي منيستر زباو من محدارات أمباسادر عبد الله موسى استساتفو أب أدارش ماكلاي بيت صحفة منيستر تمرت استخايدة أخيبا دكتور حليمة اتعلامة أب شدش زباتاتن بيت تمرتو وارساي كالون استسلاسلن الفتات بعمقات بمقمقام بلجاتات نمعقابن دخامات نمفواسن كم زخوانا أبريهام أقولقلوت تمرت أب هاقرنا بتران أبركتون مشارخ تأكلات بحافشة منيستر زباو من محدارات دما بقاندو 5 عوات زحبرت منيستر حليمة زرقح أقولقلوت تمرتي كاب قدمت تمرتي كساب كلاي درجة بعينتهم قطرن معباي سرح كم زلو بمنتصر تساتفتي نتمسرح زحجز هنا طريقتاتن حساباتن كوبات زخاخرام حلفتش أنا في زوباتات بوغنم بقعت تمرتن من محياشن بقدمة تمرت زي حلفة مهاراي كيلون استسلاسل مدبات نحدثن قدايم الممهران نستوها بسلطاناتات كم اون نستخايدة سوبرفيجنا ونتفتات زملكت بأهازات استسنية تبتبا تقريبهم تساتفتي دحر زكايد وزته أقولقلو قدمة تمرتن بقانقو عدا زوهاب تمرتن أقداسنتو ترايو نمحيالو استبقاقس سراح كدفعلو نمامهاران زوهاب سلطاناتات ببدرجو خحيل كم اون مسالاتات آبيات فتنة كمالا تلابيوم منيستر زواو من محدارات أمباسادر عبد الله موسى زهابو قال ممهاران أم معبال عينتاو تمرتي تاريخا وحلافنتهم كتقبرو ولد دما مسرح ممهاران مستمهارن مدنفع كنطفو أزخاخيروم أما حدار زواج شواركا أمباسادر محمود علي حوري بعسران سلسن كمون عسران 4 نحاسة أمن أزوبا فورتوسا وابز قبرو عدت مس نبرت الربدا بتكبار مدبات لمعاتن تراكم من زاتيوم أبتقات أمي أمباسادر محمود كنتات كرمتاو حرشا تحت أرض حداريت بيت مرت فورتو كمون بوفر تمهارون لمعاس تعمن اتفتات معك أب حمد ماين دحر معزاب أمس أبز عباز تكبر مدبات مزملكتهم حلفتن وكلت هزبن تزراريبهم اتركب عب تتقامن تكالات محبراو أقولقلوت زلو بدهوتاتن مفتيحتاتن تنك تحط تساتفنت اب تمرتي كمون محبراو طوام النباورو زيقاتات نممحياش زوسد زلو توقسوتاتن قسقاسون زيتا كورينيروم نبرت بوغنوم عب مأكلاي بوتات ترنيفهم رقو هيوات كمرحز واسمدب نخعوات منج الستة مايك تسقان اللوم تكالت عنا خوادد اللوم ممهاران قدمت مرتخ قربو سروع أقولقلوت كتابز رخول بايتا خفتر كمون تسقم مقوعزيان أقولقلوت تنقصاص تليفونن كحسابو للزخاخيرهم غزياوي أما حدارن زوبا فورتوساوا أتو أرقاي مبرهاتو بوغنو أبتقباب زلو حسراتات نملا يسرح كم زلو بمتقاس كساب مليء زفتاح تواديد اللوم زلو ناي تمرت عدل بقبوه تقاملو كمونا مدبر تعنا مولبير متصبي نفس صرات نمهنات كواسون بقبوه تقاملون أتحساسيبون
ነበርቲ ከተማ በረንቱ ሽፋን ሀብት ገረብ ከተማኦምን ከባቢኦምን ምስሳን ብጉጅለታት ተወዲቦም ናይ ምግራብ መደባት የሰላስሉ ኣለው በዓል ስልጣን አግራምን እንስሳ ዘገዳምን ኣብ ንኡዞባ በረንቱ አቶ መሐሪ ዮሐንስ ኣብ ዝሃቦ ሓበሬታ ብወፍሪ ተማሃሮን ልምዓት ኣብ ጎቦ ኣለሽን ከባቢኡን ብጠቕላላ ኣስታት 49,000 ሜትሮ ክቦ ቅናታዊ ዛላ ብሓመድን 641 ሜትሮ ክቦ ኸትርን ክስራሕ ከሎ ልዕሊ 98,000 ጎዳጉዳ ከም ተኳዓተ ሓቢሮም ሎም ዓመት ክራማት ኣብቲ ንኡዞባ 108,000 ኣግራብ ብህዝቢ ሰራሕተኛታት መንግስቲ ሓይልታት ምክልኻልን ካልኦት መሻርክትን ክትከል መደብ እኳ እንተነበረ ብሰንኪ ምድንጓይ ዝናብ ዛጊት 32,000 ፍልስታት ጥራይ ከም ተተኽለ ብምግላጽ ሳዕቤናት ክሊማዊ ለውጢ ንምምዳህ ኩሉ ኣካል ሕብረተሰብ ተሳታፍነቱ መደባት ምግራብን ምክትታሉን ክዕዘዝ ተላብዮም ነበርቲ ብወገኖም ኣገዳስነት ገረብ ኣብ ምግታእ ሳዕቤናት ክሊማዊ ለውጥን ምስሳን ስነ ህይወታዊ ብዙሕነትን ብምግንዛብ ነፍሲ ወከፍ ዜጋ ተፈጥሮኣዊ ጸጋታት ከባቢኡን ኣብ ንቡር ንምምላስ ውዳበታቱ ኣሕይሉ ብውህደት ክሰርሕ ኣዘኻኺሮም ሚኒስትሪ ሕርሻ ኣፍልጦ ሓረስቶት ኣብ ሓመድ ኣልቦ ሕርሻን ብልጫታቱን ንምብራኽ ዝዓለመ ስልጠና ብ25 ሓሰብ ከተማ ደቀ ኣምሓረ ወዲቦም ኪላ ልምዓት መጋጫ መንእሰይ ዮሴፍ ሃይለ ብዝሃቦ ኣስተምህሮ ኣብ ሃገርና ሓመድ ኣልቦ ሕርሻ ካብ 2022 ክተኣታቶ ድሕሪ ምጅማሩ ኣብ ምህርቲ ጸባን እንቃሖን ዓብ ጽልዋ ከም ዝገበረ ብምጥቃስ ኣብ እዋን ዋሕዲ ክራማት ንጥሪት ኣማራጽ ምግቢ ክኸውን ከም ዝኽእል ገሊጾም እዚ ሜላ እዚ ብውሑድ ሃልኪ ማይን ጉልበትን ኣብ ውሱን ስፍራ ክካየድን ሙሉእ ዓመት ክለምዕን ስለ ዝኽእል ሓረስቶት ብግቡእ ክጥቀሙሉ ዘኻኺሮም ኣብ ዞባ ደቡብ ሓላፊ ሃብቲ እንስሳ ዶክተር ዕቑባ ዝኸፍለ ብወገኑ ውፅኢት ጸባ ከብቲ ኣብ ዓሌት ከብትን ኣብ ኣመጋግባን ከም ዝምርኮስ ብምጥቃስ ዝተመጣጠነ ኣመጋግባ ብትሕዝቶ ጸባ ዓብ ጽልዋ ስለ ዘለዎ ሓረስቶት ኣብ ኣመጋግባ ሚዛን ክሕልው መኺሮም ሓላፊ ቤት ጽሕፈት ሕርሻ ንኡዞባ ደቀ ኣምሓረ ኣቶ ኣለም መብራህቱ ድማ ሓረስቶት ነቲ ብሞያውያን ዝተዋሃበ ስልጠና ብግብራዊ ስራሕ ክደፍኡሉን ኣብ ሕርሻታቶም ክተኣታትውዎን ተላብዮም ኣብ ማእከል ጥዕና ሻምብቆ ዝወሃብ ዘሎ ክታበት ህፃናት ኣብ ምውሓዝ ጥዕንኦም ልዑል ኣስተዋፅኦ ይገብር ከም ዘሎ ተገሊጾም ተገልገልቲ ብዝሃብዎ ሓበሬታ ብስሩዕ ዝወሃብ ክታበት ህፃናት ደቆም ብሰንኪ ጉድለት ክታበት ክስዕብ ካብ ዝኽእል ሓደጋታት ድሒኖም ኣብ ትምህርቶምን ማሕበራዊ ህይወትን ብንጥፈት ይዋስኡ ከም ዘለዉ ኣረዲኦም ሓላፊ ማእከል ጥዕና ሻምብቆ ነርስ ተስፋ ኣለም እያሱ ብወገኑ ንቕሓት ሕብረተሰብ ኣብ ኣገዳስነት ክታበት እናበረኸ ብምምፁ ሸፈነ ክታበት 98 ሚእታዊት ከም ዝበፅሐ ሓቢሮም ተሓጋጋዚት ነርስ ለምለም መንግስት ድማ ክታበት ካብ ሕማማት ብምክልኻል ኣካላውን ኣእምራውን ዕቤት ህፃናት ዘውሕስ ፍቱን ሜላ ምዃኑ እቲ ኣፍልጦና ዓበየ ሳላ ዝመፀ ቁፅሪ ናይተን መደባት ክታበት ደቀን ብግቡእ ዝከታተል ኣዴታት ዕቤት ከም ዘመዝገበ ገሊጻ ዝስዕብ ዜናታት ሃገራት ወፃኢ ኩራት ተዓዘብትና ንምክታልኩም ደጊምና ብኽብሪ ንዕደም ዜና ወፃኢ ኢራንን ኦማንን ኣብ ጉዳይ ብመጻወ ሆርሙዝ ዝካየድ ምንቅስቓስ ንግዳውያን መራኽብ ከም ተረዳድኣ ገሊፀን እቲ ምርድዳእ ንግዳውያን መራኽብ ጥራይ ዝንቀሳቐሳሉ ግዝያዊ መስመር ክኸፍታ ዝኽእል ምዃኑ ሰብ መዚ ክልቴና ሃገራት ሓቢሮም ኣለዉ ይኹን እምበር በዚ ስምምዕ መሰረት መጻወ ሆርሙዝ ተኸፊቱ ማለት ከም ዘይኮነ ኢራን ኣንፂራ ኣላ ኢራንን ኦማንን እቲ ተበፂሑ ዘሎ ምርዳእ ዘላቕነት ብዘለዎ መልክዕ ዳግማይ ንምኽታሙ ኣብ ውሽጢ 30 ክሳብ 60 መዓልታት ዝርብ ከይዳ መደብ ኣለወን እዚ ከምዚ ኢሉ እንከሎ ኣሜሪካ ኣብ መጻወ ሆርሙዝ ንዝነበረ ነተኩቶ ከም ዝኣለየቶ ብምጥቃስ ኢራን ተወሳኺ ነተኩቶ ከተፃወድ ምስ ትፍትን ኣብ ልዕሊኣ ወታደራዊ ስጉምቲ ከም ትወስዳ ጠንቂቓ ነቲ መግለፂ ኣሉታዊ ምላሽ ዝሃበሉ ሓለዋ ሰውራ ኢራን ብወገኑ ኣሜሪካ ኣብ ምእላይ ነተኩቲ ዝነጥፋ መራኽብ ናብቲ ማያዊ ኣካል ምስ ትልእኽ ዕላማ ከም ዝገብረና ነፂሩ ኣሎ ምዕፃው ናይዚ 20 ሚእታዊት ባህርያዊ ጋዝን ነዳድን ዓለምና ዝሓልፈሉ ስትራቴጂያዊ ማያዊ መስመር ኣብ ዕዳጋታት ዓለም ቅልውላው ከም ዘስዓበ ጸብጻባት ይረድኡ ህዝባዊት ሪፐብሊክ ቻይናን ህንድን ትማል 25 ሓሰብ ጉዳይ ዘከራኽረን ዶ መበል 25 ዙርያ ፍሉይ ርክብ ኣካይዳን እዚ ብከተማ ቤይጂንግ ዝተኻየደ ርክብ ክኽሰት ዝኽእል ደዋዊ ምስሓብ ብዲፕሎማስያዊ ዘተ ንምዕራፍን ናይ ምምኽኻር ባይታን ምፍጣርን ዝዓለመ ምዃኑ ሚኒስትር ጉዳያት ወፃኢ ቻይና ዋንጊዩ ገሊጹ ብዘይካዚ እቲ ክልተኣዊ ዝርብ ምክብባር ዘለዎ ጉርብትና ንምውሓስ ዝሕግዝ ምዃኑ ሚኒስተር ዋንጊዩ ብተወሳኺ ኣፍሊጡ
መበል 26 ዙርያ ፍሉይ ርክብ ህንድን ቻይናን ዝመጽእ ዓመት ኣብ ህንዲ ክካየድ ምዃኑ ተገሊጹ ኣሎ። ቻይናን ህንድን ኣብ 2020 ኣብ መንጎ ዝተኸስተ ደባዊ ምስሓብ ዝጠንቁ ግጭት ብሰላም ንምዕራፍ ጽዑቕ ዲፕሎማስያዊ ዝርርብ ከካይዳ ምጽናሕን ዝፍለጥ ኮይኑ ነቲ ዘተእወታዊ ገስጋስ ከም ዝረኸባሉ ገሊጸን እየን። ክልቴን ሃገራት ብግቡእ ዘይተሓንጸጸ ኣስታት 3500 ኪሎ ሜትር ኣከራኻሪ ዶብ ከም ዘለወን ይጥቀስ። በአሜሪካ ዝድገፍ ሓይልታት ዲሞክራሲያዊት ሶርያ ዝተሰሚዕ ዕጡቕ ጉጅለ ዕጥቁ ብምውራድ ናብ ሰላማዊ ፖለቲካዊ ንጥፈታት ከም ተጸንበረ ብወግዕ ኣፍሊጦም። ከም ኣካልቲ ሰላማዊ ተበግሶ ኣባላት ናይ ሰሜናውን ምብራቃውን ሶርያ ተቆጻጺሩ ዝጸንሐ ዕጡቕ ሓይሊ ናብ ሰራዊትን ሲቪላዊ ትካላትን ሶርያ ከም ተጸንብሩ ዝግለጽ ዘሎ። እቲ ስጉምቲ ግዳማዊ ምትእትታው ዝጠንቀሉ ላው ሶርያ ብሰላም ንምዕራፍ ኣብ ዝካየድ ጻዕዳ ኣገዳሲ ስጉምቲ ምዃኑ ናይ ቀረባ ተዓዘብቲ ይጠቕሱ። ሓይልታት ዲሞክራሲያዊት ሶርያ ዝወሰዶ ናይ ሰላም ስጉምቲ ሓደ መዓልቲ ድሕሪት ኣሜሪካን ሶርያ ካብ መዝገብ መወልቲ ግብረ ሽበራ ከም ዝሰረዘታ ምሕባራ ይስዕብ ዘሎ። ኣሜሪካ ንሶርያ ካብ 1979 ኣብቲ መዝገባ ስፊራታ ከም ዝጸንሐት ጸብጸባት ይጠቕሱ። ካብ መጋቢት 2011 ናብ ሶርያ ብዝተኸስተ ወተሃደራውን ጸጥታውን ቅልውላው ልዕሊ ፍርቂ ሚልዮን ሰባት ከም ተቐትሉን ሚልዮናት ከም ተመዛበሉን ይግለጽ። በቲ ክስተት ኣብ ትሕቲ ቅርፂ ሶርያ ልዕሊ 200 ቢልዮን ዶላር ዝግመት ዕንወት ከም ዝወረደውን ይጥቀስ። ኣውስትራልያን ኢንዶኔዥያን ኣብ ምክልኻልን ጸጥታን ምትሕብባርን ከስፋሓ ተሰማሚዐን። እቲ ሚኒስትራት ምክልኻልን ጉዳያት ወፃኢን ክልቲአን ሃገራት ሎሚ 26 ናሓሰብ ከተማ ሜልበርን ኣውስትራልያ ብዘካየድዎ ዝርብ ዝተበጽሐ ስምምዕ ሓበራዊ ወተሃደራዊ ልምምድን ስሩዕ ጸጥታዊ ምምኽኻርን ከካይዳ ዘጠቓልል እዩ። ብዘይካዚ ክልቲአን ሃገራት ማያዊ ጸጥታዊ ግዝኣተን ንምውሓስ ብሓባር ከም ሰርሓ ኣብቲ ርክብ ኣፍሊጠን ኣለዋ። ተኸቲሙ ዘሎ ስምምዕ ዝምድንአን ንምምዕባል እምበር ንኻልኦት ሃገራት በቕሉታ ከም ዘይጸሉ ክልቲአን ሃገራት ሓቢረን ኣለዋ። ኣብ መንጎ ኣሜሪካን ካናዳን ዝተኸስተ ንግዳዊ ዘይምቅዳው መሊሱ ከም ዝኸረረ ይግለጽ ኣሎ። እዚ ዝተሓበረ ፕሬዚደንት ዶናልድ ትራምፕ ሃገሩ ኣብ ልዕሊ እታዊ ፍርያት መካይን ካናዳ ወሲናቶም ጸንሐት 25 ሚእታዊት ቀረጽ ናብ 50 ሚእታዊት ከም ተብሎ ድሕሪ ምጥንቃቕ እዩ። እዚ ንንኣሽቱን ዓበይትን መካይን ከምኡውን መቃየሪ ኣቑሑ ዘጠቓልል መደብ ካብ ፈለማ ዝመጽእ ዓመት ክትግበር ከም ዝኽእል እዩ ፕሬዚደንት ትራምፕ ኣሚቱ ዘሎ። በቲ ስጉምቲ ዝተቖጥዐ መንግስቲ ካናዳ ቁጠባዊ ረብሓታት ሃገሩ ንምሕላው ኣብ ልዕሊ 700 ፍርያት ኣሜሪካ ወሳኺ ቀረጽ ከም ዝገበረ ገሊጹ ኣሎ። እዚ ካብ 15 ሳብ 50 ሚእታዊት ዝዘርጋሕ ቀረጽ ካብ ዝመጽእ 8 መስከረም ተግባራዊ ከም ዝኸውን ቀዳማይ ሚኒስትር ማርክ ካርነይ ኣፍሊጦም። ብዘይካዚ ከም ኣካልቲ ናይ መልሰ ግብሪ ስጉምቲ ካናዳ ንገለ ክፍላት ሃገር ኣሜሪካ ክትቦ ጸንሐት ኣገልግሎት ኤሌክትሪሲቲ ከተቋርጾ ከም ትኽእል ኣጠንቂቓ ኣላ። ንግዳዊ ዘይምቅዳው ክልቲአን ሃገራት ፕሬዚደንት ትራምፕ ኣብ ዝሓለፈ ቀረባ መዓልትታት ኣብ ልዕሊ ዝተወሰነ እታዊ ፍርያት ካናዳ ናይ 50 ሚእታዊት ቀረጽ ድሕሪ ምውሳኑ ከም ተበገሰ ጸብጻባት ይረድኡ። እዚ ተፈጢሩ ዘሎ ንግዳዊ ዘይምቅዳው ንመጠንቲ ኣብ መንጎአን ዝካየድ ንጥፈታት ንግዲ ብከቢድ ካሃስዮ ከም ዝኽእል ክኢላታት ይእምጡ። ክልቲአን ሃገራት ኣብ 2025 ልዕሊ 720 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ይጥቀስ። ማሊ፣ ኒጀርን ቡርኪና ፋሶን ዞባዊ ጸጥታ ንምውሓስ ምትሕግጋዘን ከስፋሓ ተረዳዲአን። ክልቲአን ሃገራት ኣብ ዝምርዳእ ዝበጽሓ ኣብ ዞባ ሳሕል ናይ ምዕራብ ኣፍሪቃ ዝካየድ ሽበራዊ መጥቃዕትታት ከም ዝወሰኸ ብምጥቃስ እየን። ነቲ መደብ ንምትግባር ሓበራዊ ማእከላይ እዚ ከቆማን ተወሳኺ ናይ ሓባር ሰራዊት ከዋፍራን ምዃነን ኣፍሊጠን ኣለዋ። ኣብቲ ከባቢ ዝካየድ ሽበራዊ ተርእዮታት ኢድ ግዳማውያን ሓይልታት ከም ዘለዎ ዝገለጻተን ሃገራት ንምምካቱ ወተሃደራውን ጸጥታውን ጥምረተን ከም ዘሕይላ ነጺራን። ማሊ፣ ኒጀርን ቡርኪና ፋሶን ከም ኣካልቲ ሓበራዊ ሓይሊ ንምቋም ኣብ 2023 ዘኸተመኦ ስምምዕ ኣብ ዶባተን ልዕሊ 5,000 ናይ ሓባር ሰራዊት ኣዋፊረን ከም ዘለዋ ጸብጻባት ይረድኡ። ሰለስቴን ሃገራት ኣብ መሬተን ዓስኪሩን ዝነበረ ሰራዊት ፈረንሳ ብምውፃእ ምስቲ ሃገር ዝነበረን ጸጥታውን ወተሃደራውን ውዕላት ድሕሪ ምብታኸን ኣብ ልዕሊየን ዝካየድ ግዳማዊ ተጻብኦታት ከም ዝወሰኸ ይዝግለጽ። ፈረንሳ ንሉዓላውነተን ዝጸባእ ስላያዊ ንጥፈታት ከም ተካይድ እተን ሃገራት ብተደጋጋሚ ክኸሳ ጸኒሐን እየን። ኣብ 2025 ኣብ ኣህጉር ኣፍሪቃ ክሊማዊ ምምዝባል ብዘሰዓቡ ሓደጋታት ልዕሊ 3,000 ሰባት ከም ዝሞቱ ጸብጻብ ውድብ ሕቡራት ሃገራት ገሊጾም። በቲ ክስታት ልዕሊ 13 ሚልዮን ሰባት በኣሉታ ከም ተጸሉ ዝጠቐስቶም ጸብጻባት ልዕሊ ፍርቂ ናይቲ ክሳራታት ብሓደጋ ዕለቕልቕ ከም ሰዓበ ይረድኡ። ኣብ ዝሓለፈ ዓመት ዞባ ሰሜን ኣፍሪቃ ብኽቱር ዋዒ ዞባ ምዕራብ ኣፍሪቃ ድማ ብዕለቕልቕ ከም ተጠቕዑ ተገሊጹ ኣሎ።
زخم زيلون كله بسنك كليماو نوصي لعلتيس عميتاويت كمراتات بردا هجور أفريقيا خمز مخخة تصابات يردو متن ملات مايو أكلاتون كاب شنجات 299 كساب كلتشن عسران حموشن عمتاو بأستات 4 ملم كوس سخم صنحو توم تصابات بتوسخ يردو صعبينات كليماو نوصي بدرجة عالم عمت متسنا قددي متسخم زلو زفلاتيهم أبز عمت زي أبا هجور أوروبا تخصيتهم زلو كترو عبز تحاز حمامات لعل 35 شع سوات كنزموتون أستات 180 بليون دولار قمت كت أبا وخسارة خنز وردان يفلات زيناتات مززام أرست زينة خدق ملكم بقعة تمرتي كبن مبال بزل على خمس سراح منستر تمرت دكتور حليمة محمد قليتا أما هدار زواجاش بارك أمباسادر محمود علي حروي مس نبرت الربداب تقوار المدبات لمعزتيهم نبرتي كتما بارنتو شفان هابت قرب كتما أمن كبابي أمن مسسان ناي مقرب مدبات يكايدو له إيران عمان أبو قداي بمسا وهرمز زكايد من قصاص مقداوين مرخب كم ترداد أقليسا شاينان هندن أبو قداي زكرا خرندو بمبل عسران حموشن زوريا فولو يركبا كايدان عطوق جل حيلتا الديمقراسياويت سوريا عطقو بموراد ناب سيفيلاوي هي وتتنبيرو نساعة تستدالو زينات تزازي من لو مستروف مدواتنا نحدكم بوغني سنة مشيت